أملاك أبراهام ونبي موسى أملاك أبراهام ونبي موسى عقائس عالم قدست سلاسي تمسكنوا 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 تبل على نفسي بوداسي أملاك أبراهام ونبي موسى أملاك أبراهام ونبي موسى عقائس عالم قدست سلاسي تمسكنوا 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 تبل على نفسي بوداسي በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም ከመይ ኣለኹም? ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታረረተ ሊና ቅድስተ ቅዱሳን ንጽሕተ ንጽሓን ወላዲተ ኣምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ወዳ ብዝሃባ ክብሪ ክብርን ምስጋናን ውዳሴን ይብጽሓያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዝሃቦም ክብሪ ብዝሃቦም ቃል ኪዳን ከከም መዓርጎም ክብርን ምስጋናን ንዘላለም ንዕኦም ይኹን ኣሜን። 29 ሕዳር ዝንበብ ዝጽለ ናይ ዕለቱ ስንክሳር ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽረ ናይ ጻድቅ ንዓለም እዩ ዝነብር ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ተስካረ በዓለ ልደቱ ለመድኃኒነ ኢየሱስ ክርስቶስ ሕዳር 29 በዛ መዓልቲ እዚኣ ክብርን ምስጋናን ንዑ ይኹን እሞ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ካብ እመቤትና ቅድስቲ ድንግል ማርያም ወላዲተ ኣምላኽ ብስጋ ዝተወልደሉ ናይ በዓለ ልደቱ መዘከርታ በዓል እዩ። ይቕረታኡን ምሕረቱን ምስ ኩላትና ህዝበ ክርስቲያን ደቂ ተዋህዶ ይኹን ንዘለዓለም ዓለም አሜን። አርኬ ድማ ከምዚ ይብል ሰላም ለልደቱ ከመ ውእቱ ሃረየ ልደተ ሰናየ ቺአሁ ፈጣሬ አመ ውእቱ ረሰየ ኢዞ ስእጠተ ገርዜኑ ለጴጥሮስ ተርእየ እንዘ ይብል አርዮስ ሰጠጠ ልብስየ። በረኸቱ ምሕረቱ ቸርነቱ ምስ ኩላትና ይኹን። ቅዱስ ጴጥሮስ ተፍጻሜተ ሰማዕት ከምኡውን በዛ ዕለት እዚኣ መበል 17 ሊቀ ጳጳሳት ዝኾነ ቅዱስን ክቡርን ጴጥሮስ ሊቀ ጳጳሳት ብሰማዕትነት አዕረፈ። ንሱ ድማ ተፍጻሜተ ሰማዕት ዝኾነ እዩ። ናይዚ ኣቦኡ ድማ ሊቀ ካህናት ሃገረ እስክንድርያ ነበረ። ስሙ ድማ ቴዎድሮስ ይበሃል። ናይ ኣዲኡ ስም ድማ ሶፊያ እዩ። ንሳቶም ድማ ጻድቃን ኣዝዮም ፈራሕቲ እግዚአብሔርን እዮም ዝነበሩ። ነገር ግን ውላድ ኣይኮነሎምን። ኣብ በዓል ጴጥሮስ ወጳውሎስ 5 ሓምለ ኣዲኡ ቅድስቲ ሶፊያ ብዙሓት ጻዕዳ ክዳን ዝተኸድኑ ምእመናትን ንደቆም ሒዞም ናብ ቤተ ክርስቲያን እንትኸዱ ከለው ምስ ረአየት እምብዝሓዘነት እሞ ናብ ቤተ ክርስቲያን ኣትያ ከዓ ብሩኽ ውላድ ክህባ ንጎይታናን ኣምላኽናን መድኃኒናን ኢየሱስ ክርስቶስ ኣምሪራ ብንምዓት ለመነት። ቅዱስ ፍቓድ ጎይታ ኮይኑ ድማ በታ መዓልቲ እቲኣ ቅዱሳን ሐዋርያት ጴጥሮስን ጳውሎስን ተገሊጾም እግዚአብሔር ንንምዓትኪ ንጸሎትኪ ምህለላኺ ተቐቢሉ እዩ እሞ ብሩኽ ውላድ ከዓ ክህበኪ እዩ እሞ ስሙ ጴጥሮስ በልዮ በልዋ። ኣብ ልዕሊኣ ንኽጽሊ ድማ ናብ ሊቀ ጳጳሳት ኣባ ቴዎናስ ንኽትከይድ ኣዘዝዋ።
بدحرزي تنيسا دمس ولدت دما سمو بيتروس سميتو ቅድስቲ ሶፊያ ወዳ 7 ዓመት ምስ ኮኖ ልክዕ ከም ህፃን ሳሙኤል ንሊቀ ጳጳሳት ኣወፈየቶ ፍቱ ወዲ እውን ነበረ እሞ ፈለማ ኣናጉንስጢስ ብድሕሪኡ ዲያቆን ቀፂሉ እውን ኣብ ኣገልግሎት ኣብያተ ክርስቲያናት ምእንቲ ክለኣኾ ኢሉ ከህን ገይሩ ሸሞ ኣባቴ ወናስ ጊዜ ዕረፍቱ ምስ ቀረበ ድማ ንኩሎም ኤጲስቆጶሳት ካህናትን ፀዊዑ ብድሕሪኡ ንጴጥሮስ ሊቀ ጳጳሳት ንኸሸምዎ ኣዘዘ በዚ ከዓ ጴጥሮስ ሊቀ ጳጳሳት ምስ ተሾመ እቲ ህዝቢ ኣዝዩ ተሓጎሰ ኣብቲ ዘመኑ ድማ ኣብ አንጾኪያ ምስ ንጉስ ዲዮቅልጥያኖስ በኣምልኾተ ጣዖት ዝሓብር ክልተ ውላድ ዝነበሮ መኮንን ነበረ እሞ ሰበይቱ ግና ብሃይማኖታ ቀናእን ርትዕትን ስለ ዝነበረት ነቶም ደቃ ኣብ አንጾኪያ ከተጠምቆም ስለ ዘይከኣለት ንኸተጠምቆም ኢላ ብመርከብ ናብ እስክንድርያ ክትከይድ እንከላ ኣብ ማእከል ባሕሪ ማዕበል ተላዒሉ ነታ መርከብ ከጥሕላ ደለየ እዛ ቅድስቲ ኣደ ድማ ደቃ ጥምቀተ ክርስትና ከይተጠምቁ ከይሞቱ ስለ ዝፈርሐት ካብ ጥባ ጠቢሓ ብዘውፃኣቶ ደም ገጾም ብትእምርተ መስቀል ኣማዕቲባ 3 ጊዜ بسم آبن ولدن منفس قدسن ኣብ ባሕሪ እናኣለኸት ኣጥመቐቶም ፍቓድ ኣምላኽ ኮይኑ እዚ ምስ ገበረት እቲ ማዕበል ባሕሪ ሃዲኡ ብሰላም ናብ እስክንድርያ ኣተወት ከም ብሓድሽ ነቶም ደቃ ከተጥምቕ ኢላ ናብ ሊቀ ጳጳሳት ቅዱስ ጴጥሮስ ተፍጻሜተ ሰማዕት ከደት ሊቀ ጳጳሳት ቅዱስ ጴጥሮስ ንኸተጥምቖም 3 ጊዜ እንተፈተነ እቲ ማይ ረጊኡ ምዃን ኣበዮ ሽዑ ነዲኦም ፀዊዑ እንታይ ዝገበርክዮ ነገር ኣለ ድዩ ኢሉ ሓተታ ንሳ ከዓ ኩሉ እቲ ዝገበረቶ ነገር እሞ ቅዱስ ጴጥሮስ ነቲ ገባሬ ተኣምራት ኣምላኽ ኣመስኪኑ ቤተ ክርስቲያና ሓንቲ እያ ጥምቀት እውን ሓንቲ እያ ዳግማይ ጥምቀት የለን በላ ብጥዋ ጌራ ስለ ዘጥመቐቶም ካብ ጠማ ዝወፀ ደም ማለት እዩ ከምኡውን ቅዱስ ጴጥሮስ ነቲ ንፈጣሪና ኣምላኽናን ኢየሱስ ክርስቶስ ዝኸሓደ ኣርዮስ ብዙሕ እዋን ገሲጽዎ ክምለስ ስለ ዘይከኣለ ብውግዘት ፈልዩ ካብ ቤተ ክርስቲያን ሰጎጎ ብድሕሪ እዚ ኣርዮስ በዓል ሊቀ ካህናት ኣኪላስን እለ እስክንድሮስን ካብ ግዘቱ ንኽፈትሖ ከም ዝልምንሉ ገበረ ቅዱስ ጴጥሮስ ግና ውግዘቱ ብምጽናዕ በዛሎሚ ለይቲ ጎይታና ኢየሱስ ክርስቶስ ቀዳድ ክዳን ለቢሱ ቆይሙ ምስ ረኣኽዎ መን ክዳንካ ቀዲድዎ እንተበልክዎ ኣርዮስ ክዳነይ ቀደዶ ካብ ናይ ባሕሪ ኣቦን ኣብን ናይ ባሕሪ ህይወተይ መንፈስ ቅዱስን ፈለየኒ በለኒ ንስኻትኩም ግና ድሕረይ ሊቃነ ጳጳሳት ክስሸሙ ኢኹም ካብ ስሕተት ኣርዮስ ተሓለው ተጠንቀቑ ንስኻ ኣኪላስ ብድሕረይ ቅድሚ እለ እስክንድሮስ ሊቀ ጳጳሳት ክትሸየም ኢኻ ግና ብክሕደት ንኣርዮስ ክትመልሶን ቀልጢፍካ ክትመውትን ኢኻ በሎም ቅዱስ ጴጥሮስ ድማ ህዝቢ ንጣዖት ከይሰግድ ይምህር ከም ዘሎ ንጉስ ዲዮቅልጥያኖስ ፈሊጡ ኣብ ቤት ማእሰርቲ ኣእትዩ ብሰይፊ ክቐትልዎ ኣዘዘ ቅዱስ ጴጥሮስ ግና ኩሉ ህዝቢ ኣብ ተቕንዕቲ ሃይማኖት ተዋህዶ ንኽጸንዑ ኣዘዞም ኦ ጎይታ ኢየሱስ ክርስቶስ መፍሳስ ደመይ መፈጸምታ ኣምልኾ ጣዖታት ይኹን ጣዖታት ከዓ ካብ ኩሉ ዓለም ይሰዓሩን ይጥፍኡን ናይ ምእመናን ሰማዕታት እውን የብቅዕ ኢሉ እንክጽልይ እንተሎ እቲ ዝበልካዮ ብሓቂ ይኹን ዝብል ቃል ካብ ሰማይ መጸ ነዚ ቃል እዚ ከዓ ኣብቲ ቦታ ቀሪባ ዝነበረት ድንግል ሰማዓቶ ብድሕሪ እዚ ድማ ቅዱስ ጴጥሮስ ነቶም ወተሃደራት ዝተኣዘዝክምዎ ፈጽሙ በሎም እሞ 29 ሕዳር በዛሎም መዓንቲ ክሳድ ርእሱ ብሰይፊ መተርዎ እሞ ኣኽሊል ሰማዕታት ተቐበለ ርእሱ ምስ ተቖርፀ እቲ በድኑ ድማ ከይወደቐ ን2 ሰዓት ዝኣክል ጸንሐ ምስ ወግሐ እቶም ምእመናን ብሰማዕትነት ከም ዝተሰየፈ ምስ ፈለጡ ነቲ ስጋኡ ናብ ቤተ ክርስቲያን ኣምፂኦም
ኣብ መንበሩ ኣንበርዎ። ቅድሚኡ ግን ቅዱስ ጴጥሮስ ኣብ መንበረ ሲመቱ ኮፍ ኢሉ ዝረኣዮ ስለ ዘይነበረ ነዚ ዝፈለጡ ስለምንታይ ደኣ ኣብ መንበርካ ኮፍ ኢልካ ዘይትፈልጥ ምስ በልዎ ኣነ ኣብዚ መንበር ጎይታ ኮፍ ኢሉ ስለ ዝርኢ ኮፍ ክብል ኣይደልን ኣይደፍርን እውን በሎም። ድሕሪ እዚ ገኒዞም ምስ ስጋ ቅዱሳን ሊቃነ ጳጳሳት ኣንበርዎ። ካብቲ ስጋኡ ከዓ ብዙሓት ተኣምራትን መንክራትን ይፍጸም ነበረ። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን በዚ ጸሎት ናይ ቅዱስ ጴጥሮስ ኣቦና ይምሓረና። በረኸቱ እውን ንዘለዓለም ምሳና ትውዓል ትኹን ኣሜን። አርኬ ድማ ከምዚ ይብል ሰላም ለከ ሰባኬ ሃይማኖት በጥያቄ አምሳለ ጳውሎስ በተሰሎንቄ እፀ ወይን ጴጥሮስ ወፀ ሐዲስ እለቄ አርጋበ ዘሞርሞንቄ እንተ ጸለልከ እምአንቄ ወፈኑ መጊዘሰክ አውአየ ከመርቄ ይብል ማል በረኸት ይሕደረና። ቅዱስ ቀለሚንጦስ ሐዋርያ ከምውን በዛ መዓልቲ እዚኣ ረድኢ ቅዱስ ጴጥሮስ ሊቀ ሐዋርያት ዝኾነ ሊቀ ጳጳሳት ሃገረ ሮም ቅዱስ ቀለሚንጦስ ሰማዕትነት አዕረፈ። ቅዱስ ቀለሚንጦስ ወዲ ቅዱስ ቀውስጦስን ቅድስቲ አክሮስያን እንትኸውን እንከሎ ሓው እውን ነበሮ። አቡን አዲኡን ድማ ናይ ሮም መሳፍንቲ ብስብከት ቅዱስ ጴጥሮስ ሊቀ ሐዋርያት ዝኣምኑ ገንዘቦም ብምጽዋት ዝወድኡ ናይ መጀመርያ ናይ ሮም ክርስቲያን እዮም። ደቆም ቀለሚንጦስን ሓውን ብመርዚ ኣብ ዝሞትሉ ጊዜ ድማ በአምላከ ጴጥሮስ ምስ ተማሕፀኑ ካብ ሞት ተንስእሎም። ሓደ ጊዜ ቀውስጦስ ኣብ ዘየለየሉ ጊዜ ድማ ሓደ ሰብ ንአክሮስያ ስለ ዘሸገራ ንደቃ ሒዛ ተሰደደት። ኣብ መንጎ ድማ እታ መርከብ ተሰቢራ ቅዱስ ቀለሚንጦስ ብስባር እታ መርከብ ኣብ ግብፂ በጽሐ። ኣብኡ ድማ ንቅዱስ ጴጥሮስ ዝረኸብዎ ናይ ሊቀ ሐዋርያት ወዲ መዝሙሩ ድማ ኾነ። ንቅዱስ ጴጥሮስ ተኸቲሉ ድማ ንኣገልግሎት ናብ ብዙሓት ኣህጉራት ዞረ። ብዙሕ ምስጢራት ድማ ተካፈለ። ናይ ቅዱሳን ሐዋርያት ዜና ገድሎምን ሰማዕትነቶምን ድማ ካብ ቅዱስ ሉቃስ ግብረ ሐዋርያት ቀጺሉ ዝጸሓፈ ንሱ እዩ። ቅዱሳን ሐዋርያት ሙሉእ ቀነነኦም ንቅዱስ ቀለሚጦስ ክህብዎ እንከለው ቅዱስ ጴጥሮስ ድማ ሰብአ ሰገል ንክርስቶስ ዘምጽእዎ ወርቂ፣ ዕጣን፣ ከርቤን አረከቦ። ብፍላይ ኩሎም ሐዋርያት ምስ አዕረፉ ንሱ ንቤተ ክርስቲያን ተረከበ። አብሮም ድማ መበል ካልኣይ ፓትርያርክ ኮነ። ኣብቲ ጊዜ እቲ መጽሓፈ ቅዳሴ ብዘይ ምድላው ስጋኡን ደሙን ክፍትቱ ከለው ፈጣሪ ከም ዘመልከቶም ይጽልዩ ነበሩ። እዚ ቅዱስ ግን ናይ ጎይታናን አምላኽናን መድሓኒናን ኢየሱስ ክርስቶስ ናይ ሐዋርያትን ቅዳሴ ሎሚ በዚ እንርእዮ መንገዲ ኣዳልዩ ጸሓፎ። ብስሙ ዝጽዋዕን ቀለሚንጦስ ዝብል መጽሓፍን 8 ክፋላት ዘለዎ እውን ምስ 81 መጽሓፍቲ ዝተቆጽረ እዩ። እዚ ቅዱስ ሐዋርያ ብከምዚ እናተመላለሰ እንተሎ ኣብ መበል 200 ክፍለ ዘመን መጀመርያ ኣከባቢ ኣብ ኢድ ጠራብሎስ ወደቀ። ንጉስ ድማ ክርስትና ምሄርካ ኢኻ ብምባል ብዙሕ ኣሳቂዩ ምስ ዓቢ እምኒ ጠምጢሙ ኣሲሩ ናብ ውሽጢ ባሕሪ ኣስጠሞ። በዚ ጊዜ ድማ ሰማዕትነቱ ፈጺሙ በዛ ሎማዓንቲ ዕለት 29 ሕዳር ኣዕረፈ። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዚ ቅዱስ ኣቦ ይምሓረና። በረኸቱ እውን ምስ ኩላትና ደቂ ተዋህዶ ይኹን ኣሜን። አርኬ ድማ ከምዚ ይብል ሰላም ለከ ቀለሚንጦስ አቡነ አባ መንፈስነ ከመናጽን ዘልፈ ዘትምህርትከ አሚነ ጽፎሙ ሐዋርያት አድጉለነ ምስለ ቀለሚንጦስ እንዘ ይብሉ መልእክተ ፈኖነ አሜን።
በረኸቱ ይሕደረና ኣእላፍ ሰማዕታት ከምኡውን በዛ መዓልቲ እዚኣ ኣብ ዘመነ ከሓዲ ንጉስ ዲዮቅልጥያኖስ ሰማዕት ዝኾኑ 44,000 ኣእላፋት ሰማዕታት መዘከርታኦም እዩ። በረኸቶም ምስ ኩላትና ደቂ ተዋህዶ ይኹን ኣሜን። ኣርኬ ድማ ከምዚ ይብል ሰላም እብል በእንተ ጽድቅ ዘተጋደሉ ለዲዮቅልጥያኖስ በመዋዕሉ እስከ ተፍጻመሙ ጴጥሮስ ወእስጢፋኖስ ቀዳሚ እሉ ዘበእንቲ ኣነ ቅድመ ኣሃዜ ሃይል ይበሉ ኣድህን ህዝበከ ወርስተከ እመንሱት ኩሉ። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዞም ኩሎም ቅዱሳን ይምሓረና ንዘላለም ዓለም ኣሜን። 29 ሕዳር ዝኽበሩ ናይ ቅዱሳን በዓላት ድማ በረኸቶም ይሕደረና፣ ጸሎቶም ምስ ኩላትና ይውዓል። ምሕረትን ቸርነትን ናይ እግዚአብሔር ኣምላኽና ምስ ኩላትና ደቂ ተዋህዶ ይኹን። ጸሎትን ኣማላድነትን ናይ ቅዱሳን ንጽሕተ ንጹሓን ወላዲተ ኣምላኽ ድማ ምስ ኩላትና ይውዓል። ወርሓዊ ዓመታዊ ዝኽበሩ ድማ ቅዱሳን ሰማዕታት ክርስቶስ፣ ቅዱስ ጴጥሮስ ተፍጻሜተ ሰማዕት፣ ቅዱስ ቀለሜንጦስ ሐዋርያ። ወርሓዊ በዓላት ዝውዕል ድማ ናይ ኣምላኽናን መድኃኒናን ኢየሱስ ክርስቶስ ልደት፣ ቅዱስ ማርቆስ ዘቶርማቅ፣ ቅድስቲ ፍቅርቶ ክርስቶስ ኢትዮጵያዊት፣ ቅዱስ ዘርአ ክርስቶስ፣ ቅድስቲ አርሴማ ድንግል። አሜን። በረኸቶም ይሕደረና። ዝወደቐ ዝነጠበ ቃል ኮነ ዜማ ፊደል ብኣፈ ቅዱሳን ትጉሃን መላእክት ተኣረመለይ። አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ደሞ ይረክብ። ዝክረ ጻድቅ ለዓለም ይህሉ፣ ዝኽረ ናይ ጻድቅ ንዓለም ይዝነብር። አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን አሜን። ለይኩን